መጽሐፍ በኦንላይን መንገድ ይንገዝ ምስልደሊ መጀመሪያ ናብዝን መጽ ናብዚ www ሚኒስቴክ ዶት ኮም ዝብለሎ ምፃል ታሕቲ እንተ ወሪድና ክልተ ምርጫታት ኣሎ። ሓደ ትምህርቲ ኮምፒተር ትብል መጽሓፍ ንምግዛእ ኣብ ትሕቲኡ ባይናው ዝብል ኣሎ። ከምኡውን ነዛ ካልኣይቲ መጽሓፍ ክንገዛ ምስልደሊ ኣብ ትሕቲያ ባይናው ዝብል ኣሎ። ስለዚ ንኣብነት ነዚኣ ንክገዛ ኣብዚ ባይናው ትወኸ ባይናው ምስ ጠወቅኩ ከምዚ ድመስል ገጽ ክመጽእ እዩ። እዚ ከዓ ትሕዝቶ ናይዛ መጽሓፍ ሒዙ ዘሎ ገጽ እዩ። ኣብዚ ታሕቲ እንድሕር ርኢና ትሕዝቶ ናይዛ መጽሓፍ ድብል እዛ መጽሓፍ እንታይ ሒዛላ ትገልጽ ጽሑፋት ኣሎ። ብዚ ትሕዝቶ ናይታ መጽሓፍ እዩ። ብምቕጻል ኣብዚ ብዝሒ ናይቲ መጽሓፍ ሓንቲ ክልተ ትረ ናይ መጽሓፍ መሪፅና ብዚ ንጥወቅ ድሓር ነዛ መጽሓፍ እዚኣ ንክንገዛ ከምዚ ንሪኦ ዘለና በዚ ክስተደሎ ኣብዚ ባይናው ንጥወቅ። ድሕሪ ከምዚ ድመስል ይመፀልና። እዚ ከዓኒ እቲ ናይ ባንክና ዲቴልስ ወይ እቲ ናይ ባንክና ሓበሬታን ኣድራሻናን ብምእታው ኣብዚ ክንከፍል ንኽእል። ንኣብነት ኣብዚ ዩናይትድ ኪንግደም ብላ ኣሎ። ኣብ ዝተፈላለየ ካልእ ቦታ ንነብር ድሕር ኮይና መሪፅና እትንብረሉ ሃገር ንመርፅ። ብምቕፃል እቲ ንኸፍለሉ ዘለና ካርድ እንታይ ምዃኑ ንኣብነት ቪዛ ንድሕር ኮይኑ ኣብዚ ቪዛ ንጥዎ። ድሕሪኡ እቲ ናይ ካርድና ናምበር እቲ ነዊሕ ቁፅሪ እቲ 16 ብቕድሚት ደሎ ነዊሕ ንጥዎ ማለት እዩ። ዝነዊሕ ቁፅሪ ብምቕፃል እቲ ኤክስፓየር ትኾነሉ መዓስ ምዃኑ ኤክስፓየር ዝብል ኣሎ እቲ ካርድና ተፃሒፉ። እዚ ሲኤስሲ ድብል ዘሎ ከዓ እንታ ካርድና ብድሕሪት ምስ ከምጠልናዮ ከምዚ ኣብ ስእሊ ንሪኦ ዘለና ሰለስተ ቁፅሪ ኣለዋ ብድሕሪት እተን መወዳእታ። እንታ ካርድና ብድሕሪት ምስ ከምጠልናዮ ሰለስተ ቁፅርታት ኣለዋ። ነተን ሰለስተ ቁፅርታት ኣብዚ ንእትዎ። ብምቕፃል እቲ ንነብረሉ ኣድራሻ ገዛና ኣብዚ ንእትዎ። እቲ ኣብዚ ንእትዎ ኣድራሻ ንድሕር ናብኡ ክመፅእ ድሕር ደልና እቲ መፅሓፍ ናብዚ ሕጂ ንእትዎ ዘለና ኣድራሻ ናብዚ ኣብዚ ድሕር ክመፅእ ደልና እዚኣ ሴም ትብል ዘላ ሴም ኣስ ቢሊንግ ደሊ ኣድረስ ትብል ዘላ እዚኣ ቲክ ንገብራ። እዚኣ ቲክ ንድሕር ጌርና ካልኣይ ግዜ ናይ ኣድራሻ መፅሓፍ ኣየድልየናን እዩ። ስለምንታይ ኣብዚ ንፅሕፎ ኣብዚ ንፅሕፎ ኣድራሻ ናብ እያ ክትመፅታ መፅሓፍ ማለት እዩ። ብምቕፃል ቴሌፎን ኢሜይል ፅሒፍና ኣብዚ ፔይ ንብላ። ፔይ ምስ በልናያ እታ መፅሓፍ ክንገዝኣ ንኽእል። ሓንሳብ ፔይ ኢልና ምስ ጠወቕና እታ መፅሓፍ ባዕላ ናብ ገዛና ክትመፅ ማለት እዩ። ድሕሪ እዚ ንገብሮ ነገር ሓንቲ የለን። ሓንሳብ ምስ ከፈልና እታ መፅሓፍ ኣብ ገዛና ትመፅእ። በዚ መንገዲ እዛ መፅሓፍ እዚኣ ክንገዝኣ ንኽእል።